መለበሚ ኣይግበርካ፣ መለበሚ ኣይኽላእካ ከም ዝበሃል፣ ናተይ መለበሚ ዝሰኣነ ህይወት ንመለበሚ እንተኾነ ብምባል፣ ህሉው ኩነታተይ ናባኹም ናብ ኣሕዋተይ ከቕርቦ ተገዲደ ኣለኹ። መቸም ህይወት ናታ መንገዲ ኣለዋ። ኩሉ ከም ንሓስቦ፣ ከምቲ ንሕና ዝመደብናዮ ኣይትመርሓናን እያ። ካብ ዘቕረብኩልኩም ተምሂርኩም፣ ህይወትኩም ካብ ክፉእ ፈታውን ካብ ፈተና ክትድሕኑን ጽን ኢልኩም ክትከታተሉኒ ይዕድመኩም። ተወሊደ ዝዓበኹሉ ኣብ ኣስመራ ኮይኑ፣ ኣብ ደሓን ዝኾነ መነባብሮ ዘለዋ ስድራ ቤት ብፍቕርን ብሕንቃቕን እየ ዓብየ። ዕድል እንተዘይኮይኑ፣ ደፊኡ ንስደት ዘውጽኣኒ ምኽንያት የብለይን። ብንእሽተይ ተማሃሪት ከለኹ ኣትሒዘን እየን መሓዛኣ ነደይ ኣብ ዝረኸባኒ፣ "ሰይቲ ወደይ" እንዳበላ ዝጽውዓን ዝነበራ። ነየናይ ወዳ ምዃና ዘይፈልጥ ልበይ ፍሽኽ እንዳበልኩ እየ ኣቤት ዝብለን ዝነበርኩ። ንዓይ ደኣ እዩ ላግጺ ዝመስለን ዝነበረ እምበር፣ ንዐንሲ ናይ ልበን ሓሳብ እዩ። ምስ ኣደይ ዘይፈላለያ ናይ ነዊሕ እዋን ምሕዝነት እዩ ዘለወን። እንዳዓበኹ ከይደ ኩሉ ክልወጥ ከሎ፣ ሰይቲ ወደይ ትብል ቃል ግን ኣይትልወጥን እያ ነይራ። በኹሪ ወደን ኣብ ደገ እዩ ዝቕመጥ፣ ሓደ ኸኣ ምስአን። ነየናይ ወደን እየን ከምኡ ከም ዝብላኒ ኣይፈልጥን እየ። ዓብየ ልቢ ገይረ መስለኒ፣ ነየናይ ወደን ምዃኑ ክሓስብ ጀመርኩ። ነቲ ዓቢ እንተኾይኑ ኣደድ፣ ምስ ሽማግለ ከመርዕዋኒ፣ ምስቲ ንእሽተይ ወደን እኳ ይሓይሽ። ሓሳባተይ ኣወራሪደ ኣይወዳእኩን። ዓቢ ጉዳይ እውን ኣይነበረን። ቅንይ ኢሉ ሓድሽ ወረ ተናፊሱ፣ መሓዛ ኣደይ ከም ኣመላ ናብ ገዛ መጺኣ ምስ ኣደይ ጉጅም ክብላ ወዓላ። ንምሸቱ ኣደይ ንዓይ ጸዊዓ፣ "ወደን እኮ ሓዊ ወሲድዎ ንወጻኢ ከይዱ" በለትኒ። ነዊሕ ግዜ ሓሊፉ ድሕሪ 4 ዓመት እዚ ንእሽተይ ወደን ናብ ገዛና በዲኡ መልእኽቲ ሰደደ። ኣደይ ከኣ ነቲ መልእኽቲ ከምቲ ዝተባህላ ናባይ ኣብጽሓቶ። "ወዲ ዘን መሓዛይ ካብ ጀርመን መልእኽቲ ሰዲዱ፣ ክትረኽብዮ ይደልየኪ ኣሎ። እዞም ገዛ ደልዮምኺ እዮም መስለኒ። ሓሳብኪ እንታይ እዩ?" በለትኒ። ዝኾነ ክኸውን ሓሳባ ተቐቢለ ብሞባይል ረኸብክዎ። ጸኒሐ እውን ብኢንተርነት ስእሊ ክንሰድድ፣ ካርደይ ክሳዕ ዝውድእ ከነዕልል ጀመርና። ነዊሕ ኣይጸንሐን ከኣ ርክብና ናብ ፍቕሪ ተሰጋገረ። ናብኡ ከውጽኣኒ ከም ዝደሊ ኩሉ ግዜ እዩ ዝነግረኒ ነይሩ። ኣነ ግን ስደት ስለ ዘፍርሓኒ ሓሲበዮ እውን ስለ ዘይፈልጥ፣ "ደሓን ክንሪኦ ኢና" ኢለ ይሓልፎ ነበርኩ። ከምዚ እንዳበልና ዓመት ድሕሪ ምጽናሕ፣ ኣብ መንጎ ኤርትራን ኢትዮጵያን ሰላም ይኸውን እሞ መንገዲ ተኸፍተ። ነዛ ዕድል እዚኣ ብምጥቃም ከኣ ኣፍቃሪየይ ኩሉ ወጻኢታት ብምሽፋን መጀመርታ ካብ ኤርትራ ናብ ትግራይ፣ ቀጺሉ ከኣ ናብ ኣዲስ ኣበባ ኣውጽኣኒ። ኣብ ኣዲስ ኣበባ ከኣ ዓቕመይ ገዛ ተኻረየለይ። ኩሉ ዘድልየኒ ነገራት ንሱ ይሽፍነለይ ነይሩ። ንዓና ዋላ እኳ ነደይ የሕዋታ ኣብ ደገ እንተነበሩ፣ ብዙሕ ምቅርራብ ኣይነበረናን። ስለዚ ከኣ ኩሉ ዘድልየኒ ወጻኢታተይ ንሱ ዝገብረለይ ነይሩ። ኣብ ኣዲስ ምስ ኣተኹ መጀመርታ ኣዝየ ተሸጊረ። ዝፈልጦ ሰብ ዘይምርካበይ፣ ቋንቋ እውን ዘይምኽኣለይ ኣዝየ ጸላእክዎ። ቁሩብ ጸኒሐ ግን ናብ ደቂ ዓደይ ዘለዎ ቦታ ከይደ ገዛ ተኻርየ። ናይ ገንዘብ ሽግር ኮነ ናይ መነባብሮ ጸገም ኣይነበረንን። ብጀካ በሊዕካ ምድቃስ ሓሳብ ኣይነበረንን። ኣብ ዝተወሰነ ኣዋርሕ ቀልጢፉ እዩ መጺኡ። ንዝተወሰነ ግዜ ብሓንሳብ ኣሕሊፍና ከኣ ናብ ዓዱ ተመልሰ። ምስ ረኣኽዎ በቲ ዝነበሮ ለውጢ ኣዝየ ተገሪመ። ከምቲ ኣብ ኤርትራ ዝፈልጦ ቀጢን፣ ጸሊም ዘይኮነስ ኣዝዩ ገዚፉ፣ መልክዑ እውን ተቐይሩኒ። ኣዝየ ፈተኽዎ፣ ብጽባቐኡ ተገሪመ ንነብሰይ ከም ዕድለኛ ቆጸርክዋ። ነደይ ከይተረፈ ደዊለ ብኹሉ ናብራይን ብሕጹየይን ኣዝየ ዕግብቲ ከም ዝኾንኩ ነገርክዋ። በዚ ወዳእኩን፣ ኩሉ ዕላለይ ምስኡ እዩ ነይሩ። ካብኡ ወጻኢ ዝረኽቦ ሰብ የብለይን። ብሞባይል ጥራይ እንዳኣዕለልና ርክብና ኣዝዩ ደልደለ። ንኸይጠልመኒ ከይንፈላለን ሰጊአ ኣይፈልጥን። ኢትዮጵያ ኣትየ ልክዕ ኣብ ዓመተይ መርዓና ተገብረ። ኣብታ ዝመጸላ ግዜ ከኣ ማለት ኣብ ሕጽኖተይ ናይ በኹሪ ወደይ ድቂ ሓዝኩ። ካብ ፈለማይ ንላዕሊ ኣዝዩ ይከናኸነኒ ነይሩ። እዚ ኸኣ ኣብ ልዕሊኡ ዘለኒ ኣኽብሮት ኣዝዩ ሓፍ ከም ዝብል ገበሮ። ንሱ እውን ተደጋጋሚ ኣብ ዘዕልለሉ ግዜ ንዓይ ምርካቡ ዕድለኛ ምዃኑ፣ ካብ ቀደም ኣትሒዙ ካብ ኩለን ደቂ ገዛውትና ንላዕሊ ይምነየኒ ከም ዝነበረ እዩ ዝነገረኒ። ከምዚ እንዳበልኩ ግዜ ሕርሰይ ኣኺሉ በኹሪ ወደይ ተገላገልኩ። ህይወት ኣዝዩ ጠዓመኒ። በዓል ቤተይ ድማ ውላድ ብምርካብና ኣዝዩ ተሓጒሱ። ደጊመ ደጋጊመ ስለ ኩሉ ውህበቱ ኣምላኸይ ኣመስገንኩ። ከምዚ ኢለ ድሕሪ ምጽናሕ ኣብ ዓመተይ በዓል ቤተይ ተመሊሱ መጸ። እንደገና ቤተሰብ ተኣኪቡ ጽቡቕ ግዜ የሕለፍና። ሕጂ እውን ንኻልኣይ ግዜ ጠነስኩ። ሕጂ እውን ምስ ነገርክዎ እቲ ዝነበሮ ሓጎስ ወሲኹ ደኣ እምበር ኣይቀነሰን። ኣብዚ ግዜ እዚ ኩሉ ዝነበረ ኩነታት ህዱእ ስለ ዝነበረ ካብቲ ዘለኹዎ ማለት ካብ ኣዲስ ኣበባ ክወጽእ እየ ኢለ እውን ሓሲበ ኣይፈልጥን። ዋላ እኳ በዓል ቤተይ ፕሮሰስ ክገብረና ምዃኑ ደጋጊሙ እንተነገረኒ ዝህወኸሉ ጉዳይ ኣይነበረንን። ካልኣይ ወደይ ወሊደ ብፍቕሪ ምዕባይ ደቀይ ምእላይን ስርሐይ ኢለ ሒዘዮ ኣቦኦም እንተኾነ ዘድልዮም ካብ ምስዳድ ወላ ሓንቲ ንኸይጎድሎም ኣበርቲዑ ካብ ምስራሕ ዓዲ ይወዓለን። ብውሕዱ ኣብ ዓመት ሓንሳእ ከም ዝመጸና እዩ ዝነግረና ነይሩ። ፕሮሰስና ከም ዝጀመሮ ኣብ ሓጺር እዋን ከም ዝሰልጥን እዩ ዝነግረና ነይሩ። ቀስ ብቐስ ኩሉ ነገር እንዳተለወጠ ክመጽእ ጀመረ። ማለት ናብራ ክኸብድ፣ ኩሉ ነገር ክኸብር፣ ጽልዋ ናይ ፖለቲካ ይመስለኒ እውን ሓሓሊፉ ግፋን ካልእ ነገራትን ክንሰምዕ ምስ ጀመርና ኣዝዩ ልበይ ክፈርህ ጀመረ። ደቀይ እውን እንተኾኑ ካብ ኣቦኦም ተፈልዮም ክነብሩ ጽቡቕ ኮይኑ ኣይተሰማዓንን። ካብ ዝተበጊሱ ይመስለኒ ኣነ እውን ከም ሰበይ ጉዳይ ፕሮሰስ ክሕስበን ዝጀመረ። ብዙሓት ዝፈልጠን ነዊሕ ዓመት ፕሮሰስ ተጸብየን ዘይሰለጠን ኣለዋ። ናተይ እውን ከም ናተን ከይከውን ደቀይ ብዘይ ኣቦ ከይዓብዩ ስግኣተይ ኮነ። ካብ ዝተበጊሰ ከኣ ኣብ ዝደወለሉ ግዜ ኣብ ምንታይ በጺሕካ እንዳበልኩ ብተደጋጋሚ ክሓቶ ዝጀመርኩ። ብዝኽእሎ መጠን ኩሉ ይፍትን ከም ዘሎ፣ እንተኾነ ግን ከምቲ ዝግባእ ከም ዘይከደሉን እዩ ዝነግረኒ። ክሳዕ ዝሰልጠና እቲ ዝሰደልኪ እንዳቆጠብኪ ተጠቐሚ፣ ኣነ ኸኣ እቲ ዝኽእሎ ኩሉ ክፍትን እየ ይብለኒ ነበረ። ከምቲ ንሱ ዝብለኒ ብጥንቃቐ ህይወተይ ምምራሕ ቀጸልኩ። ደቀይ ጎቢዞም፣ እቲ ዓቢ ወዲ 5 ዓመት፣ እቲ ንእሽተይ ከኣ ወዲ 3 ዓመት ኮይኖም፣ ከም ዝኾነ ወላዲ ዝደልዮ፣ ደቀይ ኣብ መንጎ ኣቦኦምን ኣዲኦምን ማሚቖም ክዓብዩ እየ ዝደሊ። ግን ከኣ ነቦኦም ዝረኽብዎ ኣብ ዓመት ሓንቲ ግዜ እዩ። ቀልጢፉ ኣምላኽ ከውጽኣና እሞ፣ ኣነ ምስ ሰብኣየይ ደቀይ ናብ ኣቦኦም ክንጥርነፍ ናይ ኩሉ ግዜ ጸሎተይ እዩ። ኣብ ከምዚ ኩነታት ከለኹ ከኣ በዓል ቤተይ ናይ ፕሮሰስና ነገር ተስፋ ከም ዘይብሉ፣ እቲ ኣብ ዓመት ዝመጽኦ እውን ኣብ 2 ዓመት ከም ዝቐየረሉ ሃንደበት ነገረኒ። እንታይ ኣጋጢሙ ኣይተረድኣንን። ዝበለኒ ሰሚዐ ሕራይ ክብል ግን ግድን እዩ ነይሩ። ግዜ እንዳነውሐ መጸ። ኣነ እውን ከምቲ ዝተባሃልኩዎ ናብራይ ምንባር ደቀይ ምዕባይን ኣይገደፍኩን። ምሳይ ዝነበራ ናይ ዝተፈላለያ ዓዲ ፕሮሰስ እንዳሰለጠን ናተይ ናይ ደቀይን ተስፋ ክሰኣኖ እቲ ምኽንያት ክርድኣኒ ይከኣለን። እንዳደወልኩ እዚ ኣብ ዝሓቶ ግዜ ኣዝዩ ክሓርቕ ጀመረ። ኩሉ መንገዲ ፈቲኑ ምዃን ከም ዝኣበየ እዩ ዝነግረኒ። ደቀይ ዓብዮም እኳ ተኾኑ ካብ ምሳይ ወጻኢ ምስ ካልእ ስለ ዘይራኸቡ ናይ ምዝራብ ተኽእሎኦም ከማን ክንድቲ ይኮኑን። ትምህርቲ ንኸጀምሮም ከይተረፈ ኣዝዩ ኣሰካፊ እዩ። ደቅና ዝኾንዎ ዘለዉ ኩሉ ንነብሮ ዘለና ናብራ ኣብዛ ዓዲ እንታይ የጋጥም ስለ ዘይፍለጥ ንዓና ውሕስነት ከም ዘይህበና ኮታስ እቲ ኩሉ ዝስማዓኒ ነገር ናይ ውሽጠይ ፍርሕን ኩሉ እየ ዝነግሮ። ንሱ ግን ናይ ውሽጠይ ምዝራበይ ከም ጭቕጭቕ ቆጺርዎ ይመስለኒ ቅጭ ከምጽኣሉ ጀመረ። በዚ ድማ ኣነ ምድንጓይና ክሳዕ ሕጂ ዘይሰለጠና ናትካ ሕምቀት እዩ ክብሎ ጀመርኩ። ኩሉ ግዜ ክንጨቓጨቕን ክንቋየቕን ጀመርና። መዓልታዊ ዝድውለለይ ዝነበረ ሃንደበት ገደፎ። ኣነ እንተዘይኮይኑ ንሱ ኣይደውለለይን ነይሩ። ኣነ ደዊለ እውን ጥዑይ ኣይዛረበንን እዩ። ሃንደበት ብርሃን ዝነበረ ህይወተይ ክጽልምተን ጀመረ። ዝገደደ ንምንታይ ዘይድውለልና እንዳበልኩ ንቆየቓ ይወሰኽኩሉ። ንሱ እውን ካብኡ ኣይትሕለፍ ገይርዎ መስለኒ ዓጸፋ ክምልሰለይ፣ ኣነ እኮ ከምዚ ከማኹ ኮፍ ኢለ ኣይኮንኩን ዝበልዕ ዘለኹ፣ ስራሕ ኣለኒ እንዳበለ ብሕርቃን ክቆየቐን ጀመረ። ኩሉ ነገር ተስፋ ኣቑረጸኒ። ሃንደበት ናብ ርእሰይ ዝመጸኒ ሓሳብ እንተ ነይሩ፣ ንሱ ክመጸና ካብ ዘይከኣለ፣ ንሕና ብሊብያ ጌርና ናብኡ ክንከይድ ብምባል ሓሰብኩ። ሓሳበይ እውን ነገርክዎ። ካብ ትጽቢተይ ወጻኢ ዝኾነ መልሲ እዩ ሂብኒ። ከምዚ ከኣ በለኒ፣ ሕንጫላት ቆልዑት ሒዝክስ ብሊብያ ትሓስቢ? ብዝኾነ ኣነ ሓላፍነት ኣይወስደልክን እየ። ድሌትኪ ክትገብሪ ትኽእሊ ኢኺ፣ ኣይምልከተንን እዩ በለኒ። ኣብ ኣዲስ ኣበባ ካብ ዝመጽእ 7 ዓመት ገይረ። ከምዚ ዓይነት መልሲ ኣስሚዑኒ ኣይፈልጥን እዩ። ስንባደይ ኣብ ውሽጠይ ገይረ ስቕ በልኩ። ንሱ እውን ብጀካ እቲ ዝሰደልና ገንዘብ ንምስዳድ ኣይድውልናን ነይሩ። ኩሉ ነገር ሓሲበ ናይ ሊብያ መንገዲ ንኹሉ መፍትሒ ከም ዝኸውን ኣብ መደምደምታ በጻሕኩ። ከም ኣጋጣሚ ኮይኑ ኣብ ገዛውትና ዝፈልጦም ክልተ ወዳት የሕዋቶም ብሊብያ ንኽኸዱ ከም ዝኣዘዝዎም ብገርሆም ኣዕለሉኒ። ሓሳባተይ ክስብስብ ከማን ነእምሮይ ኣይደለኹን። ብቕጽበት ምስኦም ክማልኡኒ ሓተትክዎም። በጃኹም፣ ዋላ ካባኹም ተሪፈ ምኻደይ ኣይተርፈንን እዩ፣ ተማልኡኒ ጥራይ በልክዎም። ንሳቶም ከኣ፣ ቀዳማይ፣ ቆልዑት ኣለዉኺ፣ ነዚኦም ሒዝኪ መንገዲ ኣይትኽእልዮን ኢኺ። ደሓር ከኣስ ፕሮሰስ ኣለኪ እንዶ፣ ንምንታይ ዓቕሊ ዘይትገብሪ? እንዳበሉ ተዛረቡኒ። ሓሳቦም ሰምዕ እዝኒ ኣይነበረንን። ብዛዕባ ቆልዑት እንተኾኑ ይኽእሎም እየ። ናይ ክፍሊት ከኣ ደያዊ ምስ በጻሕና ንደቁ ክብል ባዕሉ ክኸፍሎ እዩ ብምባል ብዘይ ፍርሒ ክብገስ ወሰንኩ። ደጋጊመ ደዊለ ከረድኦ ዋላ እኳ እንተፈተንኩ ክርድኣኒ ኣይከኣለን። ዝነበረኒ ኩሉ ሸያይጠ ዝሓዝክወን ገንዘብ ሒዘ ጉዕዞ ጀመርኩ። ክሳዕ ሱዳን መንገዱ ደሓን እዩ። ካብ ሱዳን ንንዮ ግን መንገዲ ሳህራ ማዕረ ክንደይ ከቢድ ምዃኑ እቲ ዝፈተኖ ጥራይ እዩ ዝፈልጦ። ካብ ቅድሚ ዓይነይ ደቀይ ከይስእን እንዳፈራሕኩ ንኽልቲኦም ኣብ ሕቑፎይ ቀርቂረ ምስ ብዙሓት ከማይ ገያሾ ጉዕዞይ ተጓዓዝኩ። ኣምላኽ ኣለኹም ኢልና ነቲ ከቢድ መንገዲ ሓሊፍና ኣብ ሓደ ገዛ የእተውና እሞ ብዘሎ ሓበሬታ ድማ ነገሩና። ካብዚ ጀሚሩ እዩ ኸኣ ንህይወተይ ፈታኒ ዝኾነ ናብራ ዝጅምር። ሕጂ ኮይነ ክሓስቦ ከለኹ ብህይወት ምህላወይ እዩ ዝገርመኒ። ኣብዚ ግዜ እዚ ሰብ ከም እንስሳ ዝጭክነሉ፣ ፈታዊኻን ጸላኢኻን ዝፍለየሉን፣ ኮታስ ካብ መሬት ወጻኢ ካልእ ዓለም ዘሎ ናብራ እዩ ዝመስል። ልክዕ እትው ምስ በልና ናብ መን ክንድውል ከም እንደሊ፣ መን ከም ዝኸፍለና ኢና ተሓቲትና። ከምቲ መደብ ዘውጻእክዎ ናብ ሰብኣየይ ደዊሎም ከራኽቡኒ፣ ንሱ ከም ዝኸፍለለይ ተዛረብኩ። ደዊሎም እውን ኣራኸቡኒ። ኣብ ሊብያ ተታሒዝና ገንዘብ ክንከፍል ከም ዘለና ነገርክዎ። ስንባደ ብዝመስል ኣዘራርባ ብዓውታ ጸርፊ እንዳሓወሰ ከምዚ በለኒ፣ "እንታይ ዓይነት ሰብ ኢኺ? ቁሩብ ኣይትሓስብን ዲኺ?" ድሕሪ ምባል ድሌቱ ድሕሪ ምዝራብን፣ "ኣብ መጀመርታ እውን ነጊረኪ ነይረ፣ ሓላፍነት ኣይወስደልኩምን ኢለኩም ዶ? ባዕልኺ ዝገበርክዮ ስለ ዝኾነ ባዕልኺ ትፈልጢ። ኣነ ናተይ ናብራ ፈልየ ማለት ንዓይ ኣይተረድኣንን።" ደጊመ ክድውል ፈቲነ እውን ሞባይል ዓጸወኒ። ማዕረ ክንድዚ ክጭክን ኢለ ፈጺመ ኣይሓሰብኩዎን። ካብኡ ሓሊፉ ክኸፍለና ዝኽእል ተስፋ ዝገበርክዎ ወላ ሓደ ሰብ የለን። ክልተ መዓልቲ ኣብ ዘይመልእ ናይ ገሊኦም ሰልዲ ተሰዲዱ ገገዲፎምና ክወጹ ጀመሩ። ንዓይን ንደቀይን እንታይ ክመጸና ይኽእል ዝፈልጦ ነገር ዘይብለይን። ከቕባሕብሕ ጀመርኩ። ደጊመ ደጋጊመ ክድውለሉ ከለኹ ሞባይሉ ኣጥፊኡ ህጥም በለ። ሕርቃን ድዩ ከምኡ ገይርዎ፣ ከምኡ ኣዛሪብዎ ዝኾን ብምባል ክሳዕ ዝኸፍለለይ ክጽበዮ ተገደድኩ። ግን ከኣ ዘይከምቲ ኣነ ዝሓሰብክዎ፣ ወዮ ኣስገርቲ ገንዘብና ኣምጽልና ተዘይኮይኑ ህይወትክን ህይወት ደቅኽን ኣብ ሓደጋ እዩ ዘሎ እንዳበሉ ኣብ ልዕለይ ከጉባዕብዑ ጀመሩ። ፈሪሐ ዝገብሮ ጨነቐኒ። ደቀይ ገለ ከይገብሩለይ ብምባል እንዳተመሳሰልኩ መዓልትታት የሕለፍክዎ። ሓሓሊፎም ብምምጻእ ከም ኣመሎም የፈራርሑኒ። ኣነ እውን ከም ኣመለይ ለሚነ ይሰዶም። ከምዚ ኢለ ግን ክቕጽል ኣይከኣልኩን። ነዊሕ ከይጸንሑ ኣብ ቅድሚ ደቀይ ክሃርሙንን ከሳቕዩንን ጀመሩ። ኮነ ኢለ ቁጽሪ ሞባይል ዝሓባእኩ እዩ መሲልዎም። ኣነ ግን ናይ ውሽጠይ ባዕለይ ዝፈልጦ። ካብ ሰብኣየይ ሓሊፈ ንዝድውለሉ የብለይን። ስቓየይን ስቓይ ደቀይን እንዳበዝሐ ኸደ። ደጋጊመ ናብኡ ደወልኩ። ዓጺዋ ዝነበረ ሞባይሉ ሃንደበት ሰርሓለይ። ምስ ተቐበለኒ ኸኣ ምስ ገበጠ ንብዓተይ ከምዚ ኢለ ለመንክዎ፣ "በጃኻ፣ በጃኻ፣ ዋላ ንዓይ እንተዘይኮይንካ ንደቅኻ ኩን" እንዳበልኩ ዘለናዮ ስቓይ ከረድኦ ፈተንኩ። ሕጂ እውን ከም ቀደሙ ካብ ናይ ዝሓለፈ ዝፍለ መልሲ ኣይመለሰለይን። ናይ መወዳእታ ተስፋ ቆሪጸ ስቕ በልኩ። እዚ ዝተዓዘቡ ኣስገርቲ ካብ ደቀይ እንዳፈለዩ ክሃርሙንን ክቐጥቅጡንን ካብኡ ሓሊፎም እውን ከጋህስሱኒ ጀመሩ። በዚ ኸምዚ መንገዲ ክቕጽል ልዕሊ ዓቕመይ እዩ። ዘለኽዎ ኩነታት ኣደይ ክትፈልጦ እኳ እንተዘይደለኹ፣ ግን ከይፈተኹ ዋላ ተለመነትለይ ብምባል ናብ ኣደይ ደወልኩ። ምስ ስድራይ ከኣ ዘለኽዎ ኩነታት ኩሉ ተንቲነ ነገርክዎ። ነተን ኣብ ደገ ዘለዋ የሕዋታ ክትልምነለይ ሓደራ በልክዋ። ሓንቲ መዓልቲ እውን ትኹን ደዊለናለይ ኣይፈልጣን እየን። ግን ኣማራጺ የብለይን። እቲ ዝሓተትክዎ ገንዘብ ንዐአን ንምሕታት ከቢድ እኳ እንተኾነ፣ ዋላ ኣዋጺኤን ድየን ዋላ ለሚነን ክኸፍላለይ፣ በቃ ክልምነን ግዲ ኮነኒ። ኣደይ ከኣ ነዞም ኣስገርቲ ናተን ቁጽሪ ሞባይል ሃበቶም እሞ ናበን ደዊሎም ናተይን ናይ ደቀይን ክኸፍላለይ ሓተትክወን። ክኸፍላለይ ምዃነን ስለ ዝነገርኦም ንግዚኡ ካብቲ ማህረምትን ምግህሳስን የዕረፉኒ። እቲ ዘድሊ ገንዘብ ክሳዕ ዝእከብ ብምባል እዮም መስለኒ ንመዓልታት ንዓይ ሸለል በሉኒ። ምስ ደንጎያ ግን ከም ኣመሎም ካብ ደቀይ ፈልዮም ንዓይ ምግህሳስ ቀጸልዎ። ሕሉፍ ሓሊፍዎም ከኣ እንዳሃረሙኒ ቪድዮ ቀዲሖም "ያላ ተዛረቢ" እንዳበሉ እንዳቐጥቀጡኒ ከለዉ ዝሰኣልዎ ስእሊ ናተይን ናይ ደቀይን ናብአን ናብ ሰብኣየይን ክሰድዎ ጀመሩ። ንሳተን ከኣ ነዚ ርእየን መስለኒ ዝተወሰነ ክሰዳለይ፣ እቲ ዝተረፈ ከኣ ቀስ ኢለን ከስዕባሎም ምዃነን ተሰማምዑ እሞ እቲ ዝኣከብኦ ገንዘብ ሰደድኦ። ኣብቲ ዝረኸብክወን ግዜ ኩሉ ኩነታተይ ክነግረን እንተኽኢለን ከኣ ነቲ ሰብኣየይ ደዊለን ከረድኣለይ ነገርክወን። ግን ከኣ ብኻ ተሪፉኒ። ስቕ እንተዝብል ምሓሸኒ ነይሩ። ከም ሓሳብ ናተን ንዕኡ ደዊለን ንሕና ናይ ሓፍትና ክንከፍል ኢና፣ ንስኻ ከኣ ናይ ደቅኻ ሓግዘና እንተበልኦ፣ ከምቲ ባዕላ ሒዛቶም ዝወጸት ባዕላ ተውጻዮም ብምባል ዓጸወን። ንሳተን ከኣ በዚ ተሃላሊኸን ናተይ ጥራሕ እንተዘይኮይኑ ናይ ደቀይ ከም ዘይከፍላለይ ዓቕሚ እውን ከም ዘይብለን ነጊረን ዓጸዋኒ። ዓቕለይ ጸይቡኒ ሞት ተመነኹ። ሕሉፍ ሓሊፍኒ ናብ ሓደ ኣብ ኣዲስ ኣበባ ዝነብር ዘመድና ደዊለ ናተይን ናይ ደቀይን ስእሊ ገይሩ ምስቲ ዝሰደድናሉ ቪድዮ ኣተሓሒዙ ኣብ ማስ ሚድያ ክዝርግሓለይ እሞ ናይ ደቀይ ዋላ እንተ ኣከቡለይ ክልምነለይ ነገርክዎ። ከምቲ ዝበልክዎ ኸኣ ቀልጢፉ ገበረለይ። እንተኾነ ግን ተሓቢኡ ኣብ ዝጸንሐ ጸኒሑ እዚ በዓል ቤተይ ናብዚ ቤተሰብና ብምድዋል ቀልጢፉ እቲ ዝዘርግሖ ከውርዶ ብምንጋር ከምዚ ብምባል ኣፈራርሖ። ስእሊ ናይ ደቀይ ካብቲ ሰቒልካዮ ዘለኻ ኣውርዶ፣ እንተዘይኮይኑ ብሕጊ ክሓተካ እየ ኢሉ ከም ዘፈራርሆ፣ ንሱ ኸኣ ከውርዶ ከም ዝተገደደ ነገረኒ። መዓልታዊ ምቕጥቃጥ፣ መዓልታዊ ምግህሳስ፣ መልክዐይ ክሳዕ ዝጠፍእ ናብራይ ኮነ። ልበይ ክጠልመኒ፣ ሃለዋተይ ከጥፍእ ጀመርኩ። ጥዕናይ ከም ቀደሙ ኣይኮነን። እንታይ ምዃኑ ብዘየገድስ ንደቀይ መግቢ ይወሃቦም እንተኾነ፣ ንዓይ ግን ብመግቢ እውን ከይተረፈ እዮም ቀጺዖምኒ። እታ ናይ ኣዲስ ኣበባ ገዛይ እንዳናፈቕኩ መግበይ ንብዓት ኮነ። በዚ ኮይኑ በቲ በብቑሩብ ዝተኣኻኸበ ገንዘብ ንኻልኣይ ግዜ ተሰደ። እቲ መጀመርታ ዝተሓተትክዎ ገንዘብ ኣኺሉለይ እኳ እንተነበረ፣ ደንጉዩ ስለ ዝመጸ ግን ንኻልኣይ ግዜ ክውስኸሎም እቲ ዝመጸ እኹል ከም ዘይኮነ ነገሩኒ። ስድራይ ደኣ እዮም ተስፋ ዘይቀበጹ እምበር፣ ንዓይስ ኣኺሉ ተሪፉኒ እዩ። እንታይ ከም ዘጋጥመኒ ዘይፈልጡ ደቀይ ኣብ ቅድሚኦም መጺአ ክቕንዞን ክነብዕን ሪኦም ምሳይ ክበኽዩን ዓይነይ እንዳረኣኹ እውን ሞራሎም ክትንከፍ ኣስተውዓልኩ። ጣዕሳይ መግለጺ የብሉን። ካብታ ኣደይ ዝለመነትለይ፣ እታ ኣብ ኢትዮጵያ ዘሎ ቤተሰብን ንገለ ኣብ ደገ ዝቕመጡ የዕሩኽቱ ብምንጋር ዝኣከቡለይ ገንዘብ ተኣኻኺቡ ናይ መወዳእታ ተኸፍለለይ። ን4 ወርሒ ዝኣክል ከም ድሌቶም ክገብሩኒ ድሕሪ ምጽናሕ፣ ገንዘቦም ምስ ሓዙ፣ ንዓይን ንደቀይን ናብ ጎደናታት ሊብያ ደርብዮምና እዮም ከይዶም። ምስ ኩሉ ቃንዛይን ምስ ኩሉ ንብዓተይን እዮም ደርብዮምና ዝኸዱ። ኣብዚ ድማ ገለ ትግርኛ ተዛረብቲ ረኺበ ከደውሉኒ ይሓቶም። ንሳቶም ከኣ ብስንባደ ናብ ገዝኦም ሒዞምኒ ይኸዱ። ምስኦም ኮይነ ከኣ ናብ ሓትነታተይ ባዕለይ ደወልኩ። ኣብ ገለ ጎደና ናይ ሊብያ ደርብዮምኒ ከም ዝኸዱ፣ ሕጂ ከኣ ኤርትራውያን ኣልዒሎምኒ ኣብ ገዝኦም ኮይነ እየ ዝድውለልክን ዘለኹ። ሕጂ ከኣ ጥዕናይ ጽቡቕ ስለ ዘየለኹ፣ በጃኽን ተጸሚምክን ቁሩብ ሓግዛኒ እንዳበልኩ ለመንክወን። ብህጹጽ ከኣ ናብ ሕክምና ወሰዱኒ። ብምኽንያት እቲ ብብዝሒ ዝድፈሮ ዝነበርኩ ሕማም ፌስቱላ ሓሚመ ክንክን ከም ዘድልየኒ ነገሩኒ። ኣይደንጉየን፣ ሓትነታተይ እውን ኣኻኺበን ስለ ዝሰደዳለይ ሕክምናይ ብግቡእ ክከታተል ጀመርኩ። ሳላ ኣምላኽን ሳላ እዞም ተደናጊጾም ዝሓገዙኒ ኩሎም ኣሕዋትን ስለ ደቀይ ዳግማይ ክነብር ተስፋ ገይረ ኣለኹ። ኣብዚ ሕጂ እዋን እምበኣር ካብ ጎደና ዘለዓሉኒ ሰባት ኣብ ጥቕኦም ገዛ ተኻርዮምለይ ሕክምናይ እናተኸታተልኩ በተን ዝተሰደዳለይ ገንዘብ ህይወተይን ህይወት ደቀይን ይመርሕ ኣለኹ። ኣብዚ ቅንያት እዚ ኸኣ ዝተረፈ ጉዕዞይ ናብ ኤውሮጳ ክገብር ገንዘብ ተዋጺኡለይ ክብገስ ምዃነይ ተነጊሩኒ ይጽበ ኣለኹ። ዕድለይ ጸቢቑ ብሰላም እንተኣትየ እቶም ብብዙሕ ዝበደልክዎም ደቀይ፣ ቤተሰበይ ክኽሕስ ተስፋ እንዳገበርኩ መዓልተይ ይቖጽር ኣለኹ። ናብዚ ኩሉ ዘብጽሓኒ ብሰንክኻ እየ ዝብሎ ዝኸሶ ወላ ሓደ ኣካል የብለይን። ነብሰይን ደቀይን ዝበደልኩ ባዕለየ። ክኸፍኣንን ክጥዕመንን ኣብ ዝነበርኩዋ ኮፍ እንተ ዝብል፣ እዚ ኩሉ ስቓይ ናይ ነብሰይን ናይ ብዙሓት ከምዚ ኸማይን ኣይምረኣኹን። ሓቂ ይኹን ሓሶት ኣይፈልጥንየ። በዓል ቤተይ እውን ንሓትነታተይ ካልእ ሰበይቲ ተመሪዑ ሓዳር ከም ዘለዎ ከም ዝነገረንን ነጊረናኒ እየን። በዚ እውን ኣዝየ ሓዚነ። ምናልባት እውን ናብኡ ክኸይድ ዘይደለየኒ ምስጢሩ ክፈልጥ ስለ ዘይደለየ እዩ ዝኸውን። ብዝኾነ ኮይኑ ክቡራት ኣሕዋተይ፣ ከምታ ኣብ መጀመርታ ካባይ ክትልብሙ ዝበልኩኹም ካብዚ ታሪኸይ ክትመሃሩ፣ ነፍስኹም እውን ካብ ጣዕሳን ካብ ጥፍኣትን ክትሕልውዋ፣ ጌና ካብ ጸበባ ከይወጻኹ ኣብኡ ኮይነ በዚ መንገዲ ከይትመጹ ሓደራ ይብለኩም። መንገዲ ናይ ሊብያ ሕማቕ ምዃኑ ኩልና ሰሚዕና ኢና። እንተኾነ ግን ከም ኣማራጺ ክንወስዶ ይትረፍ ከም ሓሳብ ኣብ ርእስና ክመጸና ከሎ እውን ግቡእ ከም ዘይኮነ ርእስና ክንነግር እዩ ዝግባእ። ስለዚ ኣሕዋተይ፣ ኣምላኽ ንኹልና ደሓን ክገብረልና ብዓቕሊ ክንጽበ ይልምነኩም። የቐንየለይ ጽን ኢልኩም ስለ ዝሰማዕኩምኒ።